ሰላም ዝኸበርኩም ተኸታተልቲ መደብ ኤሪ ፋሚሊ፣ ከመይ ኣለኹም? ከምቲ ኣነ ሰናይ ዘለኹ ንስኻትኩም ከዓ ሰናይ ክትህልዉ እናተመነኹ፣ ንሎምዓቲ ሓደ ኡምሽሉንግ ዝብል ኣርእስቲ ሒዘልኩም መፂአ ኣለኹ። እቲ ሓሳብ ከምቲ ንብዙሓት ሰባት ዝጠቐመ ንዓኻትኩም ከዓ ክጠቕመኩም ተስፋ እገብር ማለት እዩ። ኡምሽሉንግ ማለት ኣብ ዝተፈላለየ ኣጋጣሚታት ሰሚዕኩምዎ ክትኮኑ ትኽእሉ ኢኹም። ኡምሽሉንግ ካብ ጆብ ሰንተር ወይ ከዓ ካብ ኣገንቱር ፌር ኣርባይት ዝወሃብ መደብ እዩ። እቲ መደብ ከዓ ንሓደ ኣብ ስራሕ ዓለም ዝነበረ እሞ ዝተሰጎገ፣ ብዝተፈላለየ ምኽንያት ዝተሰጎገ ሰብ ናብ ስራሕ ዓለም ንክምለስ ዝወሃቦ ዕድል ናይ ሞያ እዩ ማለት እዩ። ኩላትና ከም ንፈልጦ ማለት እዩ፣ ኣብ ጀርመን ሞያ እንተ ደኣ ክትመሃር ትኾንካ ካብ 3 ዓመት ክሳብ 3 ዓመትን ፈረቓን ይውድእ እቲ ናይ ግዜ ገደብ ማለት እዩ። ኣብዚ ውሽጢ እዚ ሞያኻ ጀሚርካ ክትውድእ ኣለካ ማለት እዩ። ነዚ ኡምሽሉንግ ካብ ስራሕ ዝተሰጎገ ሰብ ንምንታይ እዩ ዝደልዮ ወይ ብዙሓት ሰባት ንምንታይ እዮም ዝደልይዎ እንተ ደኣ ኢልና፣ እቲ ኡምሽሉንግ ዝበሃል እቲ ሰብ ብ3 ዓመትን ፈረቓን ዝመሃሮ ሞያ እስኻ ግን ብ2 ዓመት ክትመሃሮ ስለ ትኽእል እዩ ማለት እዩ። 2 ዓመት ክትመሃሮ ትኽእል ጥራይ ዘይኮነ፣ ኣብ ስራሕ ዓለም ከለኻ እስኻ ንኣብነት እንተ ደኣ ተሰጒግካ እሞ ከዓ ኣብ ትሕቲ ኣገንቱር ፌር ኣርባይት እንድሕር ኣለኻ ኮንካ፣ ደሞዝካ 60 ፐርሰንት ደሞዝካ እንዳሃቡ፣ እንተ ደኣ በዓል ሓዳር ዘይኮንካ ማለት እዩ፣ በዓል ሓዳር እንተኾንካ ከዓ 67 ፐርሰንት ካብ ደሞዝካ እንዳሃቡ ን2 ዓመት ሞያኻ ክትመሃር ስለ ዝገብሩኻ እቲ ዕድል ተደላይ፣ ብጣዕሚ ተደላይ ይገብሮ ማለት እዩ። እዚ ዕድል እዚ መብዛሕትኡ ግዜ ከምዚ ከማና ስደተኛታት እዮም ዝጥቀምሉ። ምክንያቱ እቶም ደቂ ዓዲ ኦረዲ ካብ ብንኣሽትኦም ኣብቲ ሞያ ኣብቲ ስራሕ ዓለም ኣቐዲሞም ስለ ዝኣትዉ ብዙሕ ኣየድልዮም። ነቶም ደቂ ዓዲ መዓዝ እዩ እዚ ዕድል እዚ ዘድልዮም? ምናልባት ብሕማም ምኽንያት ወይ ብናይ ሓደጋ ወይ ብዝተፈላለዩ ምኽንያት ካብቲ ስርሖም፣ ካብቲ ዝነበሮ ስራሕ እንተ ደኣ ኣቋሪፆም ኮይኖም ናብ ስራሕ ዓለም ንክምለሱ ነዚ ዕድል እዚ ክጥቀምሉ ይኽእሉ እዮም ማለት እዩ። መብዛሕትኡ ግዜ ግን ኣነ ከም ዝረኣኽዎ ማለት እዩ ንስደተኛታት እዩ ዕድል ዝወሃብ። ምክንያቱ ስደተኛታት ብዙሓት ብዕድመ ዓበይቲ እዮም። ብዙሓት ቋንቋ ብመገዲ ጆብ ሰንተር ኣቢሎም ክሳዕ B1 ዝበፅሑ እሞ ካብኡ ብድሕሪኡ ንሕና ሞያ ኢና ክንመሃር ንደሊ ምስ በልዎም እዚ ከምዚ ዓይነት ዕድል ይህብዎም ማለት እዩ። ስለዚ እቲ ኡምሽሉንግ ዝበሃል ዕድል ኣዝዩ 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 ተደላይ ማለት እዩ። ብዙሓት ሰባት ኣለና ሕጂ ኣብቲ ዘለናዮ ስራሕ ወይ ኣብቲ ዝነበርናዮ ቦታ ዕጉባት ክንከውን ዘይከኣልና ማለት እዩ። ኢንክሉዲንግ ሚ ማለት እዩ። ኣነ ዘለኽዎ ወይ ካልእ ንፈልጦ ሰባት ክኸውን ይኽእል ማለት እዩ። ሕጂ ኣብቲ ዝነበርካዮ ስራሕ እንተ ደኣ እስኻ ተሰጒግካ ወይ ባዕልኻ እንድሕር ገዲፍካዮ፣ ትኽ ኢልካ ናበይ ኢኻ ትሓልፍ? ናብ ጆብ ሰንተር ኢኻ ትሓልፍ። ናብ ጆብ ሰንተር ድሕሪ ምሕላፍካ ከዓ ማለት እዩ እሳቶም ንዓኻ ኮንታክት ክገብሩኻ እዮም። እንታይ ኢኻ ክትገብር ትደሊ ክብሉኻ እዮም። ናይ ስራሕ ኣጋጣሚታት ወይ ናይ ስራሕ ኣንጌቦት ከምፅልካ እዮም። ኣብ ከምዚ ስራሕ ኣለካ ኺድ፣ ኣብ ከምዚ ስራሕ ኣለካ ኺድ ክብሉኻ እዮም ማለት እዩ። ንስኻ ክትገብሮ ዘለካ ነገር እንተ ደኣ ሞያ ክትመሃር ደሊኻ ናይ 2 ዓመት፣ እቲ ሰብ ብ3 ዓመትን ፈረቓን ዝመሃሮ እንተ ደኣ እስኻ ብ2 ዓመት ክትሕፅሮ ደሊኻ ማለት እዩ። ኖ፣ ኣነ ሞያ እየ ክመሃር ደሊ፣ ich möchte Karriere machen፣ ኣነ ሞያ እየ ክገብር ደሊ እምበር ክሰርሕ ኣይደልን እየ። ንኣብነት ሓደ ናይ ዕንጨይቲ ስራሕ ዝሰርሕ ዝነበረ ሰብ ንበል 2 ዓመት ሰሪሑ ንበል፣ ድሕሪ 2 ዓመትን ካብቲ ስራሕ ተሰጒጉ ንበል። እዚ ሰብ እዚ ነዞም ጆብ ሰንተር እንታይ ክብሎም ይኽእል እዩ? ኣነ ን2 ዓመት ዝኣክል ናይ ዕንጨይቲ ስራሕ ክሰርሕ ስለ ዝጸናሕኩ፣ ሕጂ ግን ከም ካርየር ወይ ከዓ ከም ሞያ ገይረ ክዕብዮ ስለ ዝደለኹ ሞያ እየ ክመሃር ደሊ ንጆብ ሰንተር ሓሳብ ክህቦም ይኽእል እዩ ማለት እዩ። ጆብ ሰንተር ከዓ ጉዳይካ ሪኦም፣ እስኻ ኣብቲ ውሽጢ 2 ዓመት ዝኣከብካዮ ተመክሮ ሪኦም፣ ከመይ ትሰርሕ ነርካ ሪኦም፣ ብምንታይ ምኽንያት ኢኻ ተሰጒግካ ሪኦም፣ ንዓኻ ክውስኑልካ ይኽእሉ ማለት እዩ። ምስ ወሰኑልካ ማለት እዩ፣ እንተ ደኣ ቋንቋኻ ብቑዕ ኮይኑ፣ ንኣብነት እንተ ደኣ ክሳዕ B1 ኣለካ ኮይኑ፣ ኦኬ ክትመሃር ትኽእል ኢኻ ክብሉኻ ይኽእሉ እዮም። ወይ ከዓ ኖ፣ ቋንቋ ክትውስኽ ኣለካ ኢሎም ከዓ ማለት እዩ፣ ቋንቋ ንሓደ 3 ወርሒ ድዩ ን2 ወርሒ ክትመሃር ክገብሩኻ ይኽእሉ እዮም ማለት እዩ። እስኻ ሽዑ እዚ 2 3 ወርሒ ምስ ተምሃርካ ወይ ከዓ እቲ ማስናመን ዝበሃል ምስ ገበርካዮ፣ ብድሕሪኡ ሓንቲ ቻንስ እያ ዘላትካ። እሳ ከዓ ሞያ ጥራይ ከምህሩኻ እዮም ማለት እዩ። እቲ ሞያ ደምህሩኻ ከዓ ዝመረፅካዮ ዓይነት ትምህርቲ ክኸውን ይኽእል እዩ። ንኣብነት እስኻ ቡስፋረር እንድሕር ደሊኻ፣ ቡስፋረር ከምህሩኻ ይኽእሉ እዮም። LKW-ፋረር እንድሕር ደሊኻ፣ LKW-ፋረር ከምህሩኻ ከለዉ ከማን ኣዝዩ ብዙሕ ዝኾነ መጠን ገንዘብ እዮም ዝኸፍሉልካ። ክሳዕ 30ን ገለን ሽሕ ዩሮ ከፍሉልካ ማለት እዩ። እሱ ጥራይ ዘይኮነ ከዓ እስኻ ነቲ ሞያ ክትመሃሮ ከለኻ ምናልባት ተስፋ ቆሪፅካ ኣብ መንጎ ከይትገድፎ ተባሂሉ ፈተና ምስ ገበርካ፣ ነታ ስቪሽንፕሩፉንግ ትበሃል ወይ ከዓ ነታ 1 ዓመት ምስ ተምሃርካ ትገብራ ፈተና ማለት እዩ። ንዓኣ ምስ ተምሃርካ ኣብ መንጎ ንዓኣ እንተ ደኣ ሓሊፍካያ ብዘየገድስ ኖተ 3 እንዳምፅኻ እንተ ደኣ ሓሊፍካያ ብዘየገድስ 1000፣ 1500 መቑሽሽ ይህቡኻ ማለት እዩ። ኣብ መወዳእታ ኣብ ሽሉስፕሩፉንግ ወይ ከዓ ነቲ መወዳእታ ፈተና ጌርካ ምስ ወዳእካ ከዓ 1000 ይህቡኻ ማለት እዩ። ኩሉ ኩሉ ተደማሚሩ ኣብተን ውሽጢ 2 ዓመት 2000 መቑሽሽ ኣለካ ነቲ ፈተና ቤሽታንደን እንተጌርካያ ወይ ከዓ እንድሕር ሓሊፍካ ማለት እዩ። ስለዚ እቲ ዕድል እዚ ኣዝዩ ኣገዳሲ ኮይኑ ተሰሚዕኒ። ብዙሕ ሰብ B1 ኣለዎ፣ ስፔሻሊ ኤርትራውያን ሲ ብዙሓት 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 ኣነ ዝፈልጦም B1 ኣለዎም። ምናልባት ኣብቲ ደለኻዮ ስራሕ ዘይዓገብካ ክትከውን ትኽእል ኢኻ። ምናልባት ኣነ ኣብ ስራሕ እዚ ወላ ሓንቲ መጻኢ የብለይን ኢልካ እንድሕር ሓሲብካ ኮንካ፣ ካብ ሱቕ ኢልካ ኣብ ገዛኻ ኮፍ ትብል፣ ካብ ሱቕ ኢልካ ግዜኻ ተጥፍእ፣ እዚ ዓይነት ዕድል እዚ ንጆብ ሰንተር ክትሓቶም ትኽእል ኢኻ ማለት እዩ። ጆብ ሰንተር ከምዚ ዝበልኩም መጀመርያ ቋንቋኻ እዮም ዝርእዩ፣ ካልኣይ ከዓ ኣፍታ ሶም ቋንቋኻ ሪኦም ደረጃኻ ሪኦም ዝወሰኑልካ ውሳኔ ማለት እዩ። ትምህርቲ ተምሃር ን6 ወርሒ፣ ትምህርቲ ተምሃር ን3 ወርሒ እንተ ኢሎምካ ቀጥ ኢልካ ነቲ ትምህርትኻ እንተ ወዲእካ ስፔሻል ኻ ማለት እዩ ብዘይ ብኩራት እንድሕር ወዲእካዮ ሰብዚ ሰጥ ኢሉ መሃር ነይሩ ኢሎም እሶም ነቲ ኣቴንዳንስካ ጥራይ እዮም ሪኦም። ኣቴንዳንስካ ምስ ረኣዩ ብድሕሪኡ ሽዑ ማለት እዩ ናይ ትምህርቲ ዕድል ብኻ ዝደለኻዮ ዓይነት ትምህርቲ ክትመሃር ትኽእል ማለት እዩ። ካልእ እሱ ጥራይ ዘይኮነ ወላ እውን ማለት እዩ እስኻ እቲ ትሰርሖ ዘለኻ ስራሕ ኣነስ ርሒቕኒ መኪና የድልየኒ እዩ እንተ ደኣ ኢልካ እውን ምናልባት ናይ መኪናኻን ናይ ፊረርሻይንካን ናይ ማንጃ ፍቓድካን ክሽፍኑልካ እውን ተኽእሎ ኣሎ ማለት እዩ። ገለገለ ሰባት ከምኡ ተሸፈነሎም ኣነ ዝፈልጦም ኣለዉ ማለት እዩ። እንተ ደኣ ጸኒሕካ ኮይኑ ማንጃ ፍቓድ መኪና ንኦሬዲ እቲ ዕድል ኣይምልከተካን ማለት እዩ። እንተ ደኣ እስኻ ናይ ስራሕ ቦታ ረኺብካ ርሒቕኒ ክኸይድ ኣይከኣልኩን ኣነ ከምዚ ኢልካ ስፔሻሊ ኣብ ርሕቕ ዝበለ ገጠር ትቕመጥ ትኾንካ ማለት እዩ ከምዚ እውን ክገብሩልካ ክእሉ እዮም። ስለዚ ኩሉ እቲ ዕድል ክሪኦ ከለኹ ሲ ኣዝዩ ኣዝዩ ሓጋዚ ዕድል ኮይኑ ተሰሚዕኒ፣ ወላ መጻኢኻ እውን ዘዕቢ ኣጋጣሚ እዩ። እቲ ሓሳብ ዛስዋይ ክንጥቀመሉ ኢለ እየ ኣምፅኤ ማለት እዩ። ቋንቋ ተምሃሩ እንድሕር ኢሎምካ ብፍላይ ማስናመ B1 እንተለካ ጥራ ኮይኑ ኣነ B1 ኣለኒ ቋንቋ እየ ክመሃር ደሊ ትብሎም ሞያ ድለ ክብሉካ እዮም፣ ትካል ድለ ክብሉካ እዮም። ትካል ግን የሸግር እያ። ገሊኦም ስደተኛታት ክቕበሉ ዘይደልዩ፣ ገሊኡ ሞያ ብሰበሰብ ዝእተሎ የሸግር እዩ። ምስ ጆብ ሰንተር ኮንካ ግን ኖርማል እቲ ሞያ፣ ኖርማል እቲ ሞያ ኣብ ካልኦት ዓበይቲ ትካላት ብ3 ዓመት ፈርዓን ተምሃሮ ንስኻ በቲ ናቶም ፕሮግራም ኣብ 2 ዓመት ትውድኦ ማለት እዩ። ሓንቲ ክትገብራ ዘለካ ነገር ንስኻ ነቲ BEHK ዝበሃል ፈተና ክትሓልፎ ጥራይ ዘለካ ማለት እዩ። እቲ መወዳእታ ኣብ ንኩሉ ዓይነት ሞያታት ኣብ መወዳእታ ዝግበር ፈተና ኣሎ። ነዚ ፈተና እዚ እቲ BEHK ዝግበር ንስኻ በሽታንደ እንተ ደኣ ጌርካዮ ከምቲ ዓንተ ወይ ዝበልኮ ምስ መቑሽሽ እዩ ከማን እስኻ ሞያ ክትገብር ትኽእል ኢኻ ማለት እዩ። እቲ ዕድል ብጣዕሚ ጽፉፍ፣ ሓጺር፣ ሓደ ሓደ ግዜ ስወረገይ እንተ ደኣ ምስ ኣገንቱር ፊር ኣርባይት ኣለኻ ከምዚ ዝበልክዎ ዓንተ ወይ 60% ናይ ደሞዝካ እንዳኸፈሉ ን2 ዓመት ሙሉእ እምርኻ በዚ ደሞዝካ ይኽፈለልካ ኣሎ፣ በዚ ሞያኻ ትመሃር ኣለኻ። ኣብቲ መንጎ መንጎ ዝወሃብ መቑሸሽ እውን ኣሎ ነቲ ፈተና እንተ ደኣ ሓሊፍካዮ ማለት። ስለዚ እቲ ዕድል ብጣዕሚ ብጣዕሚ ኣዝዩ ኣገዳሲ ዕድል እዩ ማለት እዩ። ምናልባት ነዚ ሓሳብ እዚ ኢንተረስየር ትኾንኩም ሰባት ተገድሰኩም እንተ ደኣ ኣሎ ኮይኑ ኣብ ታሕቲ ኮመንት ጸሓፉለይ። ብዛዕባ እቲ ፕሮግራም ማለት እዩ ንስፍሕ ዝበለ ዲቴይል ክነግረኩም እኽእል እየ፣ ከዘራርበኩም እኽእል እየ። ከመይ ጌርኩም ቢኣንትራገን ትገብሩ ኩሉ ከማኽረኩም እኽእል እየ ማለት እዩ፣ እንተ ደኣ እቲ ዕድል ዘገድሰኩም ተኾይኑ ማለት እዩ። ስለዚ ብኻልእ ቪድዮ ክሳዕ ንራኸብ፣ ጽን ኢልኩም ስለ ዝሰማዕኹም የቐንየለይ። ያ ሰላም ቅነ።